ከም ትደሊ እኽሊ ሓፍተይ ፍቕርና ድማኒ ስኒትና እዩ ዝደሊ። በዛ ሓጻር ቪድዮ የቐንየለይ ክብል እየ መጽየ። እንታይ እዩ እዚ ክልተ ሚሳኤል ኣሕዋት? ዋየ ናበይ ኢና ንኸዶ እንደው? ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ናብ ቪድዮና ምእታይና ሓደ ነገር ነግረኩም፣ እሱ ድማ ኣብዚ ሰሙን እዚ ዳርጋ መዓልታዊ ኢና ቪድዮና ሰራሕና ነርና። ቅድሚ ትማል ሰዲድና፣ ትማል ሰዲድና፣ ሎማዓንቲ ንሰድድ ኣለና። ይገርመኩም እዩ። ግን እዚ ነገር እዚ ዝተጠናኸሩ ክቕጽል ተኾይኑ ናቶም ፍቕሪ የድልየኒ እዩ። ናቶም ፍቕሪ ማለት ድማ ሳብስክራይብ እና ላይክ ከምኡ እውን ሼር እዩ ተኽኢልኩም። ስለዚ ነዛ ቪድዮ እዚኣ ላይክ ምግባር ኣይትረስዑ፣ ኣይትስነፉ ክብለኩም ይደሊ። ሳብስክራይብ ክገብርኩም ትርእዩ ሰባት ተሃሊኹም ድማ እንታይ ትጽበዩ ኣለኹም? እንታይ ትጽበዩ ኣለኹም ኣሕዋተይ? ሳብስክራይብ ምግባር ቤተሰብ ኩኑ። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳኹም ክትከታተሉ ብኽብሪ ሓትት። ሰናይ ጻንሒት። እሺ ኣሕዋት፣ ዝተመጀመሪ ቪድዮና ክኾነና ሎማዓንቲ ብዙ ቆልዓ ዝንጀምር ዝገርም ክእለት እዩ እኒኦ። ተወዳዳራይ ፍሉይ ክእለት። እሺ። በቃ ናይ ድምፂ ናይ ተኣሽሙ ናይ እሺ። ደርሆ ኣስማዕኩም። ናይ ደርሆ ድምፂ ከስምዐና እዩ ቆልዓ። እሺ፣ ቡሽ ይቐጽል። ዋ። ያው ተኣሽሙ ይሰ ደሞ። ኣቡሸይ፣ ከይሓሰብካዮ ሓንቲ ደርሆ ብህይወታ ኣውሒጥካ ኒኻ። ቼክ ገራ ውሽጥኻ። እንታይ እዩ ድምፂ? ብሮ፣ ኣብ ህይወትካ እዚኦም ናይ ኢትዮጵያ ሞቲቬሽን ሰብ ምሸሎም። ብሮ፣ ኣብ ህይወትካ ኣነስ ከምኡ ዝብል ሰብ ብጣዕሚ እዩ ዝስልችወኒ ትፈልጥ ዲኻ? ከም ዝብልሽ እንታይ ኮይኑ ይስምዓኒ፣ እቲ ህይወት ዘይነብሮ ንሰባት ዘካፍል ኮይኑ። ብሮ፣ ተስእ፣ ንጎ ተሲእኻ ዓራት ከንጽፍ፣ ንጎ ተሲእኻ ከምዚ ግበር፣ ንጎ ተሲእኻ ከምዚ ብላዕ፣ ከምዚ ስተ። ንባዕሉ እኮ ተላዒሉ ገጹ ይሕጸብ ይከው። ምሽ እንዳገበርዎ ከማን እቲ ነገር ተዘሪኡ ንቁሩብ እኮ ይሕሽ። ዋላ ሓንቲ እዮም ዘይስሕቡኒ ሶሪ እዚኦም። ዘመናትና ከ ኣለዉ ኸ? ሓንቲ መጽሓፍ የንብቡ። ሕጂ ጸኒልኩም እንድሕር ሰሚዕኩም ነዘን ሽዱሽተ ነገራት ሒዘልኩም መጽእ ዘለኹ ኣብ ህይወትኩም እመኑኒ ኣዚኹም፣ ኣዚኹም ዕዉታትን ሕጉሳትን ክትኮኑ ኣለኹም። ንኸይድ ብሓደ ኢሎምስ ምስ ኣፍቃሪትካ ከምዚ፣ ከምዚ፣ ከምዚ ግበር፣ ንዓይ ክጠፍኣኒ ምስ ኣፍቃሪየይ ዝገብሮ፣ ምስ ሰብኣየይ ዝገብሮ፣ ምስ ሰብኣየይ ከመይ ዓይነት ግዜ ይሕልፍ፣ እንታይ ይበልዕ፣ እንታይ ይሰቲ፣ እስኪ ንዓም ክትነግሩኒ። Who are you? Who are you? Who are you? Who are you? ንስኻስ መን ኢኻ? ነዚኦም ናትና ብትፈሽን ኣይትክእሉን ኢኹም፣ ብጫም ሶሪ፣ እሺ? እሺ። ኣለዉ። ባናተይ ኣለዉ ብልቢ። እንታይ? ከምዚ ከባድ ተበጊሶም ሓዳር ዘይብልካስ ከመይ ጌርካ ብዛዕባ ሓዳር ትመክር? ከይትምርዓው እኮ እዮም። ትኽክል። ንፍዕቲ ሰበይቲ ክትህልወካ፣ ንፉዕ በዓል ሓዳር ክትከውን፣ እንታይ ተመሪዕኻ፣ እንታይ ትፈልጥ እስኻ? ኣሓት ዝሓፍትና ምስ ሰማዕኩማ እዩ ማለት ሓቃ እያ። ኣነ ልገርመኒ እዞም ሞቲቬሽናል ስፒከራት ኢና ንብሉ ሲ ኩላቶም እዮም ኮይ፣ ግን እዞም ኒኦ ዝተወሰኑ ልርብሹ ማለት ሲ ንባዕሎም ገና ህይወቶም ከይቀየሩ ንዚ ዝሰምዖም ሰብ ልርብሽዎ ነገር ተስእም ዝገር ተስእ ስራሕ ምስ ማንም ሰብ ይትራኸብ በይንኻ ኩን ገለገለ እዚ ነገር እዚ ግን ንሳቶም ኣይገብርዎ። ስለዚ ሲ መጀመርያ ንባዕልኩም ህይወትኩም ቀይሩ፣ ካብኡ ንዓና ህይወትና ትቐይሩልና ትምክሩ። እምበይ ንባዕልኩም ህይወት ዝርኽርኽ ኢሉ ሲ ሞቲቬሽናል ስፒከራት ክትኾኑ ኣይኸዲ። ከምዚ ኢሉስ ብሓደ ሲ ኣይኸዲ። ከም ሓሳብ። እሺ ኣሕዋት፣ ሰውዚ ድማ ማለት እዩ ወነ ዲና ክንብሎ ወይስ ሓድሽ ፈጠራ ስዕስዒት ዲና ክንብሎ እንድዒ እስቲ ረእይዎ። ምስጥ ኣብ ካሊእ ዓለም እዮም እኒአው። ቧ። ሜዳ ሙሉእ እኮ ተቆጻጺሮም በቃ ክልቲኦም ብቻ። ዋየ ነው ዋየ። እንታይ ዓይነት ወነ እዩ እዚ? ኣሃት፣ ኣነሲ ባህሊ ትግርኛ ስዕስዒት ካብዚ ንላዕሊ እየ ዝፈልጥ። ማለት፣ እዚ ፓርት እዚ እዩ ወዝወዝ ዝብል። ፋዘር ግን እግሪ ከይተረፈ እዩ መስሪሖሞ። ማዘር ከይተረፈ። እሺ ኣሕዋት፣ ኣብዚኣ ድማ ማለት እዩ ደርፊ ጋብዘኩም፣ ናብ ራማ ኣፈወርቂ ደርፊ ብሓደ ሓውና ይደርፍ ኣሎ። ድምፂ ብዘይገድስ ኢሉ ጽሒፍሉ። እሺ። ደርፊ ንምኩር ደቂ ዓበይቲ። ፍቕሪ ከም ጸሓዩ ልቢ እንተነጺሁ፣ ዕራርቡ እንትኽእል ወጋሕታ ኣይምልስን እዩ። ከምዛ ዘለናያ እንተኾይኑ ግና ፍቕሪ ይስወር እዩ ከም ደቂ ሕድርትና። ዝጠመየት ከርሲ ከም ትደሊ እኽሊ። ኣይ ድምፂ ሓሪፍ እዩ ዝሓወይ። ኣይዞኻ፣ ለኸፈ ይኾነ፣ ኣጆኻ። ፍቕርና ድማኒ ስኒት ናይ ዝደሊ ፍቕሪ ከም ጸሓዩ ልቢ ተነጺሁ ዕራር ቡን ትኽእል ወጋሕታ ይምለስኒ ከምዛ ዘለናያ እንተ ኮይኑ ግና ፍቕሪ ይስወር እዩ ከም ደቂ ሕድርትና። ከም ዝደሊ እኽሊ ሓፍተይ ፍቕርና ድማኒ ስኒትና እዩ ዝደሊ። ኣብዚ ገዛ እዚ፣ ኣብዚ ቻነል እዚ ከምዚ ዓይነት ለበሉ ድምፂ፣ ከምዚ ዓይነት ለበሉ ጀመርቲ ኣሕዋትና ነበረታትዕ ኢና። ስለዚ ዝሓወይ ኣይዞኻ ቀፅለሉ። ድምፅኻ ሓሪፍ ኢለ ዝቐናበሮ ኮይኑ እምበይ ካብኡ ደሊ ሓንቲ ነገር ከድንቐልካ ዝሓወይ፣ ደርፊ ኣመራርፃ ይመችኻ በቃ። Oh my God! ኩሉ ፅብቕቲ ዝብለኪ ክፍእቲ እንተኢልኪ እሺ። ኩሉ ኣብ ሶሻል ሚድያ ዝጽሕፈልኪ ዝድውለልኪ ሃይ ሽኮሪና ጽብቕቲ ዝብለኪ የፍቅረኪ ማለት ኣይኮነን። ሃይ ሽኮሪና ጽብቕቲ ዝብለኪ ዘሎ ሃይ ክፍእቲ ከመይ ኣላ ክትኢልኪ ከም ዘይትምልስሉ ስለ ዝፈለጠ እዩ። ካልኣይ ከኣ ገሊኦም ከኣ ኣለዉ ስለ ዝሰልቸዎም ጥራይ ናብ ጓል ዝድውሉ ኣለዉ ገለ ወዳት። ገሊኦም ከኣ ምስ ጓል ጥራይ ምዕላል ደስ ዝብሎም ኣለዉ። ስቕ ተዘይኢልኪ ናብታ ሓንቲ ከደውል፣ እሳ ተዘይኢላቶ ናብታ ሓንቲ ከደውል። ከምዚ ምዃኑ ተረዳእ። ካልኣይ ከኣ እቲ ፖስት ትብሎ ኣብ ሶሻል ሚድያ ገሊአን ሰብነተን ጥራይ ሰብነተን ከርእያ እየን ዝውዕላ። So እቲ ወዲ እንታይ ደልዩ ዝመጽእ ዘሎ? ሰብነትኪ ንዓኺ ደልዩ ይኮነ፣ ሰብነትኪ ደልዩ ዝመጽእ ዘሎ። You have to know this. ኣታ ሕደግባ ኣይተዋርደና። ብዙሕ ምርጫ ዘለና እዩ ዝመስለና ኣብ ሶሻል ሚድያ። ሓደ ሓደ ክጽሕፈልካ ከሎ ብዙሕ ምርጫ እዩ ዘለኪ ዝመስለኪ። ኖ ኣይኮነን። ሆነስትሊ ናይ ብሓቂ ንዓኺ ትሪል ኩሉ ነገርኪ ጽቡቕ ጎንኽን ድኹም ጎንኽን ተቐቢሉ ክነብር ዝኽእል ሰብ ኣዝዩ ውሑድ እዩ። ኣዝዩ ውሑድ እዩ። ስለዚ እቲ ዘለኽንኦ ሪሌሽንሺፕ ቫልዩ ይርዳእክን። እቲ ዘለኽንኦ ሪሌሽንሺፕ ከም ተቋሽሻ ይገብረክን። እቲ ምንታይ ኣብ ሶሻል ሚድያ እቲ ሓደ ጽብቕቲ፣ እቲ ሓደ ግዜ ይበኪ፣ እቲ ሓደ ገለ። ያ ግዜ ዝበኪ ዘሎ ስለ ዝሰልቸዎ ግዜ ኣይኮነን ዝበኪ ዘሎ፣ ሰልችዎ ስለ ዘሎ እዩ ሽዑ ደው ይበልኪ። So ፕሊስ ነዚ ነገር ዝተረዳእ። ዝበዝሐ ከምዚ ዓይነት ኢሹ ስለ ዝርኢ ከምዚ ዓይነት ነገር ኣጋጢሙኩም ፈልጥ ዶ ወይ ኣስተውዒልኩም ትፈልጡ ኣብ ሶሻል ሚድያ? ኣብ ኮመንት ሴክሽን እስከ ጸሓፉለይ። ኣብ ካልኦት ከዓ እዚ ሓውና ዶ ሓቂ እንዲ ኣሕዋት ማለት ኩሉ ንሓንቲ ጓል ቀረባ ወዲ ኩሉ ጽቡቕ ኣይደሊ፣ ኩሉ ንዓ ኣይደሊ ማለት ይኾነ። ብኡ መጠን ግን ኩለን ቀረባና ኣዋልድ ከምኡ እዩ ማለት ኩለን ንዓና ጽቡቕና ደልየን ንዓና ደልየን ዝመጻስ ይኾነ ማለት ተረዲእኩም። ስለዚ እንታይ እክል ደሊ እዚ ነገር እዚ ኣወዳት ብቻ ዘይኮነስ ኣዋልድ እውን እዩ። ዋየ ናበይና ንኸዶ እንደው። ኣሓልፍን ዝተባህሉ መዓልታት ኩሎም ክሓልፉ እዮም። ኩሎም። ሓንቲ ነገር ከዘክረኩም። እሺ። እዚ ሕጂ ዝተጨነኩም፣ ዝተረበሽኩም፣ ተስፋ ዝቆረጽኩም፣ እዚ ኩሉ ነገር ክሓልፍ እዩ። ጽባሕ ጽንጽዋይ ክኸውን እዩ። ርኢኹም? እዚ ሕጂ ክሓልፍ እዩ ዝበልክዎ ከማነይ ክሓልፍ ከሎ ክሓልፍ እዩ። ክሓልፍ እዩ። ኣሕዋት፣ ኣብዚ ዓለም እዚ ዝተፈጠረ ይፈጠር፣ ለጋጠመ ነገር የጋጥም፣ ኩሉ ነገር ክሓልፍ እዩ። በቃ ሓላፊ እዩ። ከምዚ ሓውና ለብሎስ ሓላፊ እዩ። ለይሓልፍ የለን። ሓላፊ እዩ ኩሉ። ወይ ግጥሚ ጠፊኣ። ዋየ ናበይና ንኸዶ እንደው። ሓቂ ዘረባ መራ ኬፍ ትብሊ። ዋ ሸላን ሞኒካስ ማራ ኬፍ ትብሊ። እሺ። ኣንታ ኣዴኻ እንዴት ኬፍ ክበካ ዳ? ክንደይ ንኽገርጊ? ኣዴኻ እንዴ? 50። ጸገም የብሉን ዋ። 50 ብቻ? ሓረሰለን ዲኻ ንኹለን በዝን በዝን ክትሓርስ? ሰኪተኪ ሚኒካ ያ ማን ኣጸወታ እዩ ማኒካ ዓይነይ I love you። ጸኒሕ ስዕማ እግዚኣብሔር ፍቕርኹም ይባርኸልኩም መዓረይ። ኣሜን ሞኒካ ኣሜን። I love you። ጌርካ ሕንቅቃ እዛ ቆልዓ ገርህያ ጻዕዳ ልባ። ያ ያ ያ ኣተሓዛ ደሓን ይኽእል እያ። እንተቐይምካዮ ወይ ኣብ ሶሻል ሚድያ ገይረ ዝሓኹረካ። ግዳል ከተሓኹረኒ። ተባኢስካያ ንሰጉ። ኣነ ዳይ ባእሳኒ። በቃ ተባኢስካያ ግርም። ዋ ኣነ ኣቲ ስነ ስርዓት ግበር ሞኒካ ስዲ። ኣባይ እንድያ ክንደይ ቆልዑ ኣለዉ ሞኒካ? ሓንቲ 18 ዓመት ገይራ ሎም መዓልቲ። ዋው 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 ኣብ በርዝደይ። ዋው። ማሻላህ ዕድመን ጥዕናን ሃባ። ኣሜን። ኣሜን። ኣሕዋት ትርኢ ኣለኹም ሰባት ክፋቐሩ ተለዉ ደስ ይብለና ሕና። ናሸላና ናሰገን ጉዳይ ትሪእዋ ኣለኹም ከምዚ ኢላ ሓፍ ኢላ ትድይብላ። ንቐጽል ሲ። ኣቱም ሰባት ከምዚ ከማይ ኣለኹም። ኣነስ ሰባት ክፋቐሩ እንድሕር ርእየሲ ሕጉስ ይብል በቃ። ኣለና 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 ወላ። ሕጉሰና ኢኻ ዝግብኦ ክፋቐሩ ተዳሪና ፍቕሪ ውሒዱ ዘሎ እምበሪ ባእሲ ጽልኢ ምፍልላይ መዓት በቃ በዚሑ ኣሎ። ስለዚ ክፋቐሩ ሰባት ክንርኢ ከለና ሕጉስ ክንብል ከለና ቅንኢ ክንስምዓና የብሉን፣ ሕስድና ክስምዓና የብሉን። እንታይ ዶስ ከመይ ዶስ ገለ ዶስ ምኽንያታት እንዳምጻና ናይ ቀደም ዶ ገለ ዶ ምጺና ዕንቅፋት ክንገብረሎም ክንክእል የብልናን። እዞም ኣሕዋትና ኸዓ እንኳዕ ሓጎሰኩም፣ ቀጽልዎ፣ ኣምላኽ ፍቕርኹም ይመልኣልኩም። ምናልባት ኣብ ሶሻል ሚድያ ስለ ዘለኹም፣ ኣብ ዓይኒ ብዙሕ ሰብ ስለ ዘለኹም፣ ብዙሕ መኻልፎታት ወይ ብዙሕ ዕንቅፋታት ክመፀኩም ይኽእል እዩ፣ ብዙሕ ፈተናታት ክመፀኩም ይኽእል እዩ። ግን ንስኹም እንተ ደኣ ገጢምኩም ተጋጣጢምኩም ዝዓግተኩም የለ፣ ዝፈልየኩም የለ፣ ዋላ ሓደ ክብለኩም ዝኽእል ነገር የለ። ምክንያቱ ፍቕሪ ይስዕር ስለ ዝኾነ። ስለዚ ጽልዋ ኣለዎ። ኣብ ሶሻል ሚድያ ክሳብ ዘለኹም፣ ኣብ ላይቭ ድዩ፣ ኣብ ገለ ድዩ፣ በቲ ሓደ በቲ ብዙሕ መገዲ ክመፀኩም እዩ ፈተናታት። ንስኹም ግን ኣብ ፍቕርኹም ጽንዑ፣ ቀጽልዎ። ዝተፈላለየ ነገር ናይ ቀደም ሕጂ ክፈሓር እዩ። ናይ ቀደም ዝነበረ ስእልኹም ዶ ቪድዮኹም ዶ ቆሪጾም ድዮም ቆራሪጾም ድዮም፣ ምስ መን ኔርካ፣ እንታይ ኔርካ፣ ኣበይ ኔርኪ፣ ከምዚ ኔራ፣ ከምዚ ኔሩ እንዳበሉ ናይ ቀደም ታሪኽኩም ከምጽእዎ ክፍትኑ እዮም፣ ንኸፈላልዩኹም ማለት እዩ። ገለገለ ሰባት ክትሰምዕዎም የብልኩም። እንተ ደኣ ንስኹም ክልቴኹም ተሰማሚዕኹም ናይ ካልእ ዘረባ ደስምዕ ወላ ሓደ የብልኩም። ብፖለቲካ፣ ብዓዲ፣ ብኣውራጃ፣ ብዝተፈላለየ መገዲ ክፈታትንኹም እዮም፣ ክመጽኹም እዮም። ንስኹም ተጸኒዕኹም ግን ወላ ሓደ ዝፈልየኩም ነገር የለን። እንተተኻኢሉ ኸዓ ካብ ናተይ ምኽሪ፣ ካብ ናተይ ሓሳብ እንታይ ግበሩ መሲልኩም? ካብዚ ሶሻል ሚድያ ንዝተወሰነ ግዜ ቁርብ ስውር ኢልኩም ፍቕርኹም ኣደልድሉ፣ ፍቕርኹም ኣበርትዕዎ፣ ግዜ ውሰዱ። ድሕሪኡ ቁርብ ድልድል ምስ በልኩም መጺእኹም ዋላ ኣብ ሶሻል ሚድያ ክትቅጽልዎ ትኽእሉ ኢኹም ማለት እዩ። ኩሉ ኸዓ ብመደብ እንተገበርኩሞ ኸዓ ጽቡቕ። ነቲ ሓደ ነቲ ሓደ ብኻልእ ዓይኒ ብዘየጠምት ነገር ማለት እዩ። እዚኣ ክብለኩም ዝደሊ ብናተይ ሓሳብ ማለት እዩ። ብጣዕሚ ተሓጒስና። ይቐጽለልኩም። እሺ ኣሕዋት፣ ዝሓውና ከም ዝበሎ እዩ። መጀመርያ ንሰገና ንሸላ ፍቕርኹም የዝለቐልኩም። በቃ ከምዛ ዝበሎ ኣይዞኹም። ብምቕጻል ዝሓውና ዝበሎ ንሸላና ንሰገን ብቻ ዘይኮነሲ ንኩላትኩም፣ ብፍላይ ድማ ሓደሽ ኣፍቀርቲ ተሃሊኹም ወይ ድማ ፍቑራት ተሃሊኹም ብዙሕ ዕንቅፋታት ክመጽእ ይኽእል እዩ። ከም ዝሓውና ዝበሎ ብዙሕ ሰብ ዝኾነ ክጽዕር ይኽእል እዩ። ገለ ግን እንትንኹም ስምረትኩም ኣጠናኺርኩም ሲ እዚ ፍቕሪ ንከይወድእ ክትጽዕሩ ይግበአኩም። እሺ ኣበይ ትስብከት። እሺ ኣሕዋት፣ ኣብዚኣ ቪድዮ ጋብዘኩም እየ። ዓቕልኹም ግን ስብስብ ኣብልዋ፣ ስብስብ ስእልኩም። እንታይ እዩ እዚ ክልተ ሚሳኤል ኣሕዋት? ከቢድ ሚሳኤል። ኣሕዋት፣ ኣነሲ ዝገርመንስ ፈጣሪ ኮንፊደንስ ክዕድል ተሎ ኣበይ እያ ተሰሊፋ ነይራ እዛ ሓፍትና? ማለት ቅድሚት ቅድሚት እያ ተሰሊፋ ነይራ። እንታይ ዓይነት ኮንፊደንስ እዩ እዚ? ዋየ ናበይ ኢና ንኸዶ እንዶ? ውዕሎ ገባር ቭሎግ እሺ። ውዕሎ ገባር ብወዲ ገባር ብሓፂሩ። ሰላም ሰላም ፋሚሊ፣ ውዕሎና ውዕሎ ገባር ክሳዕ መወዳእታ ስለ ነርእየኩም ካባና ኣይትፈለዩ ኢኹም። መጀመርታ ትማሊ ዝመለስናዮ ሰረ ሎማዓንቲ ክመልሶ ኢለ እናተናደድኩ ብህንደይ ግዲ ክመልሶ ክኸድኖ እዩ እሺ። ኢሰዮ ብቻ ባዕለይ ንፅፎ ኢለ ዘወር ኣብዚ ገፀይ ተሓፂበ ጸሎት ጀሚረ። ጎይታይ መዓረይ ብሩኽ መዓልቲ ኣውዕለኒ ኢለ ዘወር ተበልኩስ እንጂ ግዛዕ ጎጎ ዋይ ጸሎተይ ሰሚሩ ማዘረይ የቐንየለይ ዛደዋይ ኢለ ኣብዚኣ ገባር ገባር ክመስል እኒአዎ ኢለ ሻርፐይ ጥምጥም ኢለ ማዘር ዝሃበትኒ ኣብ ታርቴለ ኣቕሚጠ ጎጎይ ናዓገጭኹ ናኾርመጭኹ መሳርሒ ሒዘ ላበይ ላብ ሸኽሚ። ሸኽሚ እዩ እምበር ዋይ ሸኽሚ ዋይ ሸኽሚ ዋይ ሸኽሚ ሰብኣይ ስንድዚ ተተሸከመ እዩ እምበር ሰብኣይ ስንድዚ ተተሸከመ እዩ። ይቅርታ ፋሚሊ ጉራ ከይመስለኩም ከምዚ ትርእይዎ ኣለኹም በቲነ በጭረ በናጭረ ሆሆየ ጀሚረ ሆሆየ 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 ብዕራየ ዝኹሉ መፅእ ለባኻ እዩ እምበ ኢለ ንፋስ ፈግ ኢልና ኣቤት ንፋስ ፈግ ትብለካ ተላ። እዚ ኣጋጣሚ እዚ ዝውዕሎ እዚ ካታኩር ኦቢኻ ከይትብሉ ንዓለይ ውዕሎ እዩ። ማንም ታኩር ማለት ዳንኤል የኾነ ይሞችኹም። ኣሕዋት ወዲ ገባር ምዃን ጥዑም። እዚ ሓወይ ድማ ዓውደ በርክት ድዩ ዝበሃል? ዓውደ በርክት፣ ዓውደ በርክት። እሺ ኣሕዋት፣ እተውዚ ድማ ንነሽነሽ ሓውና እንኳዕ ደስ በለካ ንበሎ። እስቲ ንረአዮ እዚ ቪድዮ። የቐንየለይ፣ የቐንየለይ፣ የቐንየለይ። ብልቢ የመስግነኩም ክብል እየ መፅየ። ትማሊ ዩቱብ ቻነለይ 300,000 ሳብስክራይብ በፂሓ ኣላ ማለት እዩ። ብጣዕሚ እዩ ደስ ኢሉኒ። ቅድሚ ሓድሽ ዓመት ህያባት ናይ ሓድሽ ዓመትን በዓል ልደትን ካባኹም ካብ ተዓዘብተይ ተቐቢለ ደስ ኢሉኒ። እቲ የቐንየለይ ዝብሎ ዘለኹ ነዞም ኣብዚ ዓመት 2 ዓመት ሳብስክራይብ ዝገበርኩም እምበር ነቶም ልዕሊ 2 ዓመት 3 ዓመት ንዓይ ዝተኸታተልኩምኒ ሰባት ብሓባር እንቋዕ ሓጎሰና እየ ክብለኩም ዝደሊ። እንቋዕ እዚ ኣርኣየና። እቲ ቻነለይ ልክዕ ከም ናትኩም ጌርኩም ሕሰብዎ። ልክዕ ቤተሰበይ ናተይ ኮንኩም ኢኹም ትስምዑኒ ማለት እዩ። ስለዚ ንኹላትና እንቋዕ ሓጎሰና። ኣነ እቲ ዘቕረብክዎ ውሑድ ነገር እዩ። እስኹም ግን ብጣዕሚ ኣኽቢርኩምኒ፣ ብዙሓት ትስዕቡኒ፣ ብዙሓት ካብ ልብኹም ትፈትዉኒ፣ ብዙሓት ካብ ልብኹም ትካትዑለይ፣ ብዙሓት ዝፈትወኩም ናተይ ሰብ ኢኹም ዘለኹምኒ። ደጊመ ደጋጊመ የቐንየለይ ክብል እደሊ ማለት እዩ። ንመጻኢ ድማ ካብዚ ዘለኹዎ ንኽጽዕር ዝያዳ ንኽሰርሕ እውን ናትኩም ሞራል ኩሉ ግዜ ኣብ ጎድነይ ስለ ዝኾነ ንዓኹም ሒዘ እውን ኣይሓምቕን እየ። በዛ ሓጻር ቪድዮ የቐንየለይ ክብል እየ መጽየ። ኣብ ኩሉ ዝዝርግሖ መደባተይ ኣብ ጎድነይ ብዙሓት ኢኹም ዘለኹም። ብጣዕሚ እየ ዝፈትወኩም፣ ብጣዕሚ እየ ዘፍቅረኩም። ደጊመ ደጋጊመ ግን የቐንየለይ። ኣየሰኣንና። ርሑስ በዓል ልደትን ሓድሽ ዓመትን ይግበረልና። ጋዜጠኛ ነሽነሽ ካብ ሃገረ ጀርመን። እሺ ኣሕዋት፣ ቅድሚ ኩሉ መጀመርያ ነሽነሽ ሓውና እንቋዕ ደስ በለካ። 300,000 ሳብስክራይበር ብጣዕሚ እዩ ብዙሕ። ብትግርኛ ኮንተንት ናይ ግሊ ቻነል ሒዝካ ሳብስክራይበር ዝመሓዝ ብጣዕሚ እዩ ብዙሕ። እንቋዕ ደስ በለካ ክብለካ ይደሊ። ግን ኣሕዋት፣ ኣነ ግን ሓንቲ ነገር ይፈልጥ እየ። ከምዛ ነሽነሽ ንተኸታተልቲ ሒዙ 300,000 በፂሑ ለሎ፣ ኣነ እውን ንዓኻትኩም ሒዘ ክበፅሕ እየ 300,000። ኣይኮነ ድዩ ኣሕዋት? እሺ ኣሕዋት፣ ሰውዚ ድማ ብዛዕባ ኣዶናይ ኣዲኡ ዝተዛረበቶ ዘረባ እኒኦ፣ እስቲ ብሓደ ንስማዕ እያ። ሰላማት ደቂ ዓደይ፣ ሎማዓንቲ ዝመጻኹሉ ብፍልይ ዝበለ ጉዳይ እዩ። ስለዚ እዛ ቴሌፎን ሪከርድ ስምዐያ ንመለስ። ኣነ ከመይ ዝበለ ከም ዝኾነ ይርድአኒ። ሰብ ክህቦ ኣይፈቱን፣ ብናይ ባዕሉ ክጎይ ይደሊ እምበር ንሰብ ክጉንበስ። ሕዝስ ርኢኻዮ እንዲኻ፣ ኣብቲ ቲክቶክ እናመፀሉ እናሃለየ ዝኾነ ነገራት ሰጥ ሰጥ ኣቢሉ ከፊሉ። ኣነ ብባዕለይ ክለዓል ኣለኒ ዝብሎ፣ እንታይ ኮንካ መፂኻ ዓድኻ ቤት ትሰርሒ፣ እንታይ ማለት እዩ ምናምን ክብል ኢኻ ከም ወላዲ። ሶሪ ማሚ፣ ንዓኺ ምውራድ መሲሉ ይሰማዕኺ። ኣረ በይዛኻ ክንልእኸልካ ምናምን። ኖ፣ በቃ ኖ። ንሰብ እናምሃርካ እናልዓልካ እናወደቕካን ኣይትክድ እየ ዝብል ኣነ። በቃ ክሰርሕ እየ ክለዓል እየ እሞ ተለዓል በቃ ስራሕ። ኣብ ካናዳ ኮይኑ ህዝብስ ክንደይ ሰብ ዝሳቐ ሰብ እኒኦ። ስቕለቲ ጨናናቕ ጽቡቕ ደረጃ ኣሎ። እሺ፣ እቲ ኦድዮ ከም ትሰማዕኩሞ ዝዘራእኻዮ ኢኻ ትዓጽድ። ንሰብ ሰናይ ተግባር ምግባር፣ ሰናይ ምሕሳብ ተመሊሱ ንባዕልኻ ምዃኑ ኣቲ ኣነ ተረዲኤ ዘለኹ ንሱ እዩ። ኣብቲ ተወሰነ ደቃይቕ ኣብ ላይቭ ኣብ ዝነበረሉ ግዜ 21,000 ሰብ ኮፍ ኢሉ እናረኣዮ ነይሩ። እዚ ኩላ ጊፍትታት ተዋሂቡ ማለት እዩ። ስለዚ እስኻ ሰናይ ብዝሰርሕኻ ቁጽሪ ጽባሕ ንግሆ ሰብ ከም ተጥሪ፣ ልዕሊ ማንም ካብ ገንዘብ ላዕሊ ሰብ ክባር ከም ዝኾነ፣ እስኻ ብዝሰራሕኻየን ጽቡቕ ተግባራት ሰብ እውን ጽባሕ ንግሆ ንስኻ ኣብ ሕማቕ ዝበጻሕኻሉ ኩነታት ሰብ እውን ተገምጢሉ ንዓኻ ከም ዝሕግዘካ እየ ኣነ ካብ ኣዶናይ ተረዲኤ። እሞ ብፍላይ ድማ ኣብ ትግራይ ኮንኩም ስድራ ስውኣት ጥይቑ፣ ሰናይ ስራሕ ትሰርሑ፣ ድምፂ ውፅዓት፣ ድምፂ TDF ትኾኑ ብፆተይ ክትቕፅሉሉ። ከምዚ ኢልና ንሰብ ክንጥቁም ተለና ሰለስቴና ኣፃብዕትና ናብ ባዕልና ምዃነን ክንርዳእ ክንኽእል ኣለና ክብል ይደሊ። ኣዶናይ ኢለ ሰሰናዩ ንዓኻ። ስምኪ ጸዊዐ መዓስ ሓፊረ ማርያ። ወወ፣ ኣነ ክዛረቦ ደ ዘሎ ዘለኹ ማለት እዩ። ፊላ ዓርከይ ብጣዕሚ ከም ዘጸብቐልካ፣ በቃ ብጣዕሚ ከምዚ ላግጺ ገለ ኢለ ዘይኮንኩ፣ ላግጺ ኣይኮነን፣ ናይ ብሓቂ ሪል እየ ዝዛረብ ዘለኹ። እሺ። ከምዚ ኢሎም ምስ ረኣኹኻስ ደስ ኢሉኒ። ምሸለካ ከምዚ ንጻረፎ ገለ መለ ወይ ገለ እዚ ቲክቶክ ንገብሮ ገለ ወጺኻ ኣብ ከምዚ ክትኣቱ ከለኻ ዕድለኛ ኢኻ ትኸውን ማለት እዩ። ኣነ እውን ትምኒት ኣለኒ መጻኢ ከምዚ ኮይነ ካብ ኩሉ ወፂአ ከምዚ ክኣቱ ተስፋ ኣለኒ። እንተኾነ ከማን ሓንቲ ከማኻ ትመስል ናይ ቤተክርስትያን እንተሒዝካ ከማን ምናልባት ክትድቅስ ትኽእል፣ ገለ ትኽእል፣ መፅያ ንግሆ ደዊላ ፊላ ሓወይ ንዓናይ ገለ ኢላ ትወስደካ። ኩሉ ናይ ቤተክርስትያናት ገለ ተለማምደካ፣ ዋላ ትኽእሎ ትኸውን ኢኻ። ግና መዓት ኣሎ ምሽለካ፣ ምስአን ኮንካ ይብለካ ኣለኹ። ብጣዕሚ በቃ ካብ ኩሉ በቃ ናፃ ኮንካ ሰላም ዘለዎ ህይወት ትነብር። ከምኡ እየ ኣነ ዝመርፅ። ኣበይ ሓደ መዓልቲ ግን ኦን ደይ ክኸውን እየ ይብለካ ኣለኹ። ዝሓወይ ኣይዞኻ፣ ማለት ኦን ደይ ከምኡ ክትኸውን ኢኻ። ሓደ መዓልቲ ግን ኦን ደይ ክኸውን እየ። ብቻ ድሌት ይሃልኻ እምበይ ኦን ደይ ከምኡ ምዃንካ ኣይተርፍን። ሓደ መዓልቲ ግን ኦን ደይ ክኸውን እየ። ዋ፣ ሰገን ይኾነት ኣሕዋት፣ ኣይዞኹም። ሽኮር ሕጂ በል፣ ሕጂ በል። ያማ ኣንቲ ሽኮር ነቕላለፍ ማለት ዲምባካ ዶ ንግበር? ዮው ጋይስ፣ ና ሎማዓንቲ ቪድዮና ነዚ ይመስል ነይሩ። እሽካ ሓዚ ድረኹም ሰባት ተሃሊኹም ብጣዕሚ እየ ልፈትየኩም፣ ብጣዕሚ እየ ለኽብረኩም። ኔክስት ብኻሊእ ቪድዮ እሽካዓ ንጋነ። ይመችኹም።